بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትናበሩ፣ السلام عليكم ورحمة الله وبركاته، وأسعد الله أيامكم بالخيرات والبركات والرحمات، وجعلني وإياكم ممن قام ليلة القدر إيمانا واحتسابا، إنه ولي ذلك والقادر عليه. ክቡራት ኣሕዋትን ኣሓትን፣ ዝኾነ ኮይኑ፣ እቲ ትማሊ ዘረባ ንዛረቦ ነበርና፣ ግድን ኣብ ቅድድም ክንኣትው ኣለና፣ ኣብቲ ሳልሳይ ጅሮ ክንጓየይ ኣለና፣ ክንቃላጠፍ ኣለና። وسارعوا سابقوا وفي ذلك فليتنافس المتنافسون። ስንቂ ኣብዝሑ፣ ኩሉ ንብሎ ዘለና፣ ኩሉ ነናቱ መሳርሒ ኣለዎ። ብሕልፊ ከምዚ ዝበልኩኹም፣ ኣብዚ ግዜ ዘለናዮ እቲ መሻቐሊ ኩነታት ብዙሕ እዩ ዘሎ። በዚ ሞባይል ናትና ጌርኩም፣ ናይ ቴሌቪዝዮን ጉዳይ ኮይኑ፣ ናይ ስያሳ ናይ ፖለቲክ ኮይኑ፣ ናይ ኢኮኖሚያ ኮይኑ፣ ናይ ጉዳይ ሃገር ኮይኑ፣ መሻቐሊ መወዳእታ የብሉን። እንድሕር 24 ሰዓት እንድሕር ሪኢኹም ኣለኹም፣ እዘን 24 ሰዓት እንድሕር ገሊኡ ናብ ኢንተርኔት፣ ኣብ ፌስቡክ፣ ትዊተር፣ እዚ ዩትዩብ፣ ኣብታት እዚ፣ ገሊኡ ኣብዚ፣ ገሊኡ ድማኒ ምስ ውላድና፣ ገሊኡ ኣብ ስራሕና፣ ገሊኡ ኣብ መንገዲ ክንከይድ፣ ኣብ መንገዲ ክንመጽእ፣ ገሊኡ፣ ገሊኡ፣ ገሊኡ እናልካ፣ እዘን 24 ሰዓት ምስ ድቃስ ኩሉ ሓዊስካ ስኒ፣ እቲ ምስ ረብል ዓለሚን ደኣ ግዜ መዓስ ክንረክብ ኢና? እወ፣ ኣብዚ ኩሉ እዚ ምስ ረብል ዓለሚን ኣለና፣ ግን ማለተይ ስኒ ፍልይ ዝበለ ግዜ። ብቐዳማይ፣ ድሕር ትዝከሩ ኾንኩም፣ ለይቲ፣ ድሕሪ ፍርቂ ለይቲ ክሳብ ፈጅሪ ስኒ፣ ኣብዚ ግዜ እዚ ኩሉ ዘፍ ኢሉ ስለ ዝኾነ፣ ኣብዚ ግዜ ንረኽበሉ ኢና ኢልና። ግን እንታይ ንደሊ ኣለና ምስለኩም? ንውሕ ዝበለ ግዜ፣ ገፊሕ ዝኾነ ግዜ ምስ ረብል ዓለሚን ጥራሕ። ላ ምስ ሞባይልና ኣይንሻቐል፣ ወላ ምስ ቴሌቪዝን ኣይንሻቐል፣ ወላ ምስ ፉላን ኣይንብል፣ ወላ ምስ ፉላና ኣይንብል፣ ወላ ኣብ ስራሕ ኣይንብል፣ ወላ ገለ ኣይንብል። ጥራሕ ምስ ረብል ዓለሚን። ከመይ ጌርና እዚ ግዜ ክንረኽበሉ ኢና? ዑለማ እንታይ ይብሉ? ካብቲ ዝበለጸ ናብ ረብል ዓለሚን ዘቕርብ ዒባዳ እንታይ ኣሎ ተበልና፣ الخلوة بالله፣ ምስ ረብል ዓለሚን ጥራሕ። ደይ ዝኾነ ዘሻቕል ሻቕላና ጥራሕ ምስ መን? ምስ ረብል ዓለሚን። ብኹሉ ኩነታቱ ንበይንኻ ምስ ረብል ዓለሚን ኮንካ ምስኡ ጥራሕ ትዛረብ፣ ምስኡ ጥራሕ ትዝቲ፣ ከምኡ ትገብር። በስ እዚ ዝበለጸ ጉዳይ እዩ። ጠይብ፣ ከመይ ደኣ ኸውን እዩ እዚ ጉዳይ እዚ እንድሕር ኢልና፣ ኩላህና ኣልሓምዱሊላህ እዚ ኣስላም ስለ ዝኾንና ንፈልጦ ኢና። እዚ ኣልእዕትካፍ፣ ኣልእዕትካፍ ይበሃል። ኣልእዕትካፍ እንታይ ማለት እዩ? ካብ ኩሉ ሻቕላ ናይ ዱንያ ኣቢልካ ገዲፍካ ምስ ረብል ዓለሚን ጥራሕ ምዃን። እዚ ኣልእዕትካፍ ይበሃል። እዚ ኩሉ ሻቕላ ናይ ዱንያ ክንጠቕሶ ዝጸናሕና ብድሕሬኻ ምስንዳው። እዚ ኣልእዕትካፍ ይበሃል ማለት እዩ። ጠብዓን ኣልእዕትካፍ ካብቲ ዝበለጸ ናይዘን 10 መዓልቲ ተግባራት ወይ ዒባዳታት እዚ ኣልእዕትካፍ ኣሎ። ዝተፈላለየ እዩ ዘሎ፣ ግን ኣልእዕትካፍ እዚ እንታይ ይሕግዘና ምስለኩም? እዚ ኩሉ ግብሪ ሰናይ ንገብሮ ኣብ ኣዱንያ ኩሉ፣ ኣብዚ ዕድሜና ኩሉ ስኒ፣ ኣብዘን 10 መዓልቲ ብደይ መሻቐሊ፣ ብደይ መፈላለዪ ጌርና ንሰርሕ ማለት እዩ። ኣብዘን ግዜ እዚኣ፣ ኣብዘን 10 መዓልቲ እዚኣተን። ጠይብ፣ እዚ ኣልእዕትካፍ ንብሎ ዘለና፣ ሰይድና መሓመድ ዓለይሂ ሰላቱ ወሰላም የዕተክፉ ነይሮም እዮም። ሰይድና መሓመድ ዓለይሂ ሰላቱ ወሰላም የዕተክፉ ነይሮም። ንምንታይ የዕተክፉ ነይሮም? ንምንታይ የዕተክፉ ነይሮም? ምእንትን እቲ ራሕማ ናይ ረቢ ዝወርድ፣ እቲ በረካ ናይ ረቢ ልዓለሚን ዝወርድ፣ እቲ ኸይራት ናይ ረቢ ልዓለሚን ዝወርድ፣ እቲ ለይለት ልቀድር፣ እቲ ዓብዪ ዝኾነ ኣጅሪ፣ እቲ ከቢድ ዝኾነ ስንቂ ምእንትን ክሓፍሱ ምእንታን። ስለዚ እንድሕር ምዚ ትኣቱ ኮንካ፣ ምዚ ትሻቐል ኮንካ፣ ምዚ ትዛረብ ኮንካ፣ ምዚ ተዕልል ተኾንካ፣ እንታይ ደኣ ግዜ ክትረኽበሉ ኢኻ? እዚ ጥራሕ ናይ ለይቲ ድሓዝካ ጥራሕ ኣይኮነን። ኩሉ ብ24 ሰዓት፣ ኣብዘን 24 ሰዓት ናይ 3 ሰዓት ድቃስ እንድሕር ደቂስካ ወይ 4 ሰዓት ተደቂስካ፣ እቲ ተረፍ 20 ሰዓት ኸውን ኣብ ዝተፈላለየ ዒባዳታት ተካይዶ ማለት እዩ። ብኩለን ኩለን ያዕኒ ገፊሐን በዚሐን ስነ 10 መዓልቲ እየን። ሰይድና ሙሓመድ ዓለይሂ ሰላቱ ወሰላም እዘን 10 መዓልቲ ክመፃ ከለዋ፣ እዚ ከምዚ ኼማ፣ ከምዚ ኣጉዶ ዝመስል ኼማ ትፈልጥዎ ኢኹም፣ ኣብቲ መስጊዶም ኣብኡ ይግበረሎም ነይሩ። ኣብቲ መስጊድ ከለዉ ስኒ ምእንትን ዝኣትዉን ዝወፁን ፍላን ገለ ገልካ ይበሃል ምእንታን፣ ከምኡ ገይሮም ኣብታ ኼምኦም ኮይኖም ኣብኣ ዝተፈላለየ ዓይነት ዒባዳታት የካይዱ ነይሮም። ሰይድና መሓመድ ዓለይሂ ሰላቱ ሰላም ኣብ ኩሉ ዓመት እዘን 10 መዓልቲ የዕተክፉ እዮም። ላኪን ኣብቲ መጨረሽታ ዕድሚኦም ኮን ከሎ 20 መዓልቲ ኣዕተኪፎም። ኣጸቢቖም እቲ ዕድሚኦም ይኸይድ ከም ዘሎ ስለ ዝተረዲኦም ስለ ዘሎ 20 መዓልቲ ኣዕተኪፎም። ሕጂ እንታይ እዩ እቲ ሽቶ ተበልና፣ ዳኢመን ምእንትን እቲ ንገብሮ ዘለና ስራሕ ምእንትን ብርኩት ክኸውን፣ ብርቱዕ ክኸውን፣ ድልዱል ክኸውን፣ ምዕቡል ምእንታን ክኸውን፣ እንታይ እቲ ሽቶ ናይዚ ክንፈልጥ ኣለና። እቲ እዕትካፍ ኮፍ ምባል ኣብቲ ታእሽሙ ኮፍ ኢልካ ምድቃስ ማለት እዩ። ገሊኦም ሰባት ኣለዉ ኣብዚ መካ፣ ኣብዚ ሓረም ኣብኡ የዕተክፉ፣ ወይ መስጂድ ኣነቢ ዓለይሂ ሰላም የዕተክፉ። ላኪን ደቂሶም ትሪኦም። ንምንታይ ኢኻ እሞ ተፈላለኻ ኣለኻ ኣብ ስድራ ቤትካ? ድሕሪ ብድቃስ ከተሕልፎ ኮንካ። እቲ ሰላት ተራዊሕ እንዳተሰገደ ከሎ ኮፍ ኢሉ ብል ኣብቲ ኢማም ክረክዕ ከሎ ከይዱ። እዋ፣ ንምንታይ ዲኻ መጺኻ ዘለኻ እሞ? እንታይ እዩ ምጺእካ ዘሎ? ድሕሪ ከምዚ ክትገብር ኮንካ። ኻላስ ኣብ ገዛኻ ምባል ሕሸካ። ስለዚ እዕትካፍ ክበሃል ከሎ ካብ ኩሉ ሻቕላታት ወጺኻ ምስ ረብል ዓለሚን መልሓስካ ይዝክር፣ መልሓስካ ይቐርእ፣ መልሓስካ ተህሊል ይገብር፣ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። መልሓስካ እስትግፋር ይገብር፣ መልሓስካ ተስቢሕ ይገብር፣ መልሓስካ ንረብል ዓለሚን ብዝተፈላለየ ዓይነት ረብል ዓለሚን ይዝክሮ። ቁርኣንካ ያዕኒ ውሑድ ዘይኮነ ብዙሕ ኣቀራርኣ ቁርኣን ትቐርእ። ሰላት ክኸውን ከሎ ድማ እቲ ፈርዲ፣ እቲ ሱና ትሰግድ። ሰላት ተራዊሕ ክኸውን ከሎ ድማ ብምሉኡ ኣላሁ ኣክበር ክብል ከሎ ኢማም ምስኡ ኣላሁ ኣክበር ትብል ክሳብ ዝውድእ። ሰላት ኣልቅያም ለይቲ ክጅምር ከሎ ድማ ምስኡ። ከምኡ እንዳልካ እቲ ግዜ ከምኡ ክሓልፍ ኣለዎ። ላኪን ኣብዚ እንድሕር ናብ ካልእ ከበሎ እሞ እቲ እንድሕር ናብ ካልእ ከነብሎ ኮይና ስኒ እቲ ማዕና ናይቲ እዕትካፍ እውን ኣይፈለጥናዮን ኣለና ማለት እዩ። ስለዚ እቲ ትርጉም ናይ እዕትካፍ እንድሕር ፈሊጥናዮ ኣለና ኮይና ካብ ኩሉ ዱንያ ተፈላሊኻ እንድሕር ኣብ ሓደ ቦታ እንድሕር ሓቢሶምኻ ዓፅዮምኻ ኣብ እስሪ ቤት እንድሕር ኣሲሮምኻ ከምኡ ማለት እዩ። ኻላስ ካብ ኩሉ ዓለም ፈላልዮምኻ ኣለዉ ማለት እዩ። እስኻ ብፍቶትካ ድማኒ ኣብ መስጊድ ኣቲኻ ፅባሕ እዩ ታእሽሙ 21 ክበሃል ከሎ ፀሓይ ምስ ዓረበት ኣብቲ ናይ እዕትካፍካ ትኣቱ፣ ብስሚላህ ኢልካ ሽዑ ምስ ረብል ዓለሚን ትኣቱ። ወከኣነክ ኣብ ኣዱንያ ኣይኮንካን ዘለኻ፣ ከኣኑ ካብ ኣዱንያ ረብል ዓለሚን ፈላልይካ እዩ። ኣድላይ ጉዳይ ከድሊ ከሎ ገለ ምድዋል ድሕር ኣለካ ናይ ግዴታ ዝኾነ ያዕኒ ኣብ ብመጠኑ ወኢላ ኩሉ ኢኻ ትዓፅዎ። ከምኡ እንዳበልካ 10 መዓልቲ ምስ ረብል ዓለሚን ትሕልፎ። መዓስ ኢና እዚ መቐረቱ ንፈልጦ? ኣብቲ መጨረሽታ ኢና መቐረቱ ንፈልጦ። እቲ ርግኣት ናይ ልብና፣ እቲ ህድኣትን፣ እቲ ቅሳነትን፣ እቲ ምምሕያሽን፣ እቲ ናብ ኼር ምቕራብ ጉዳይና ምስ ረኸብናዮ መቐረት ናይዚ እዕትካፍ ሽዑ ክንፈልጦ ኢና ማለት እዩ። ምእንቲ ካይስልችወና፣ ሊኣኑ ነፍሲ ናይ ወዲ ሰብ ስልችው እያ። ካይስልችወና ምእንታን ኣብ ሓደ ግብሪ ሰናይ ኣይነተኩር። ላ፣ ብዝተፈላለየ ዓይነት። ሓንሳእ ሓንሳእ ንቐርእ፣ ሓንሳእ ሓንሳእ ዚክር ንገብር፣ ሓንሳእ ሓንሳእ ተፈኩር ንገብር፣ ሓንሳእ ሓንሳእ ንሰግድ፣ ዝተፈላለየ ሰደቓ ነውፅእ፣ ኩሉ ይከኣል እዩ። እዚታት ንድሕር ክንገብር ክኢልና፣ እዚ ነቲ እዕትካፍ ማዕና ናቱ ፈሊጥና ማለት እዩ። ነዘን 10 መዓልቲ ዝበልናየን ድማ ብሓቂ እንድሕር ብኩሉ ሸነኻተን ክንሕዘን ደሊና፣ ተተኻኢሉ፣ ኣነ ዝብል ኣለኹ፣ ተተኻኢሉ እዕትካፍ ክንገብር ኣለና። እሞ እንታይ እዩ ደምስለካ፣ ስራሕ እንድዩ ኮይኑና ሽግር፣ ከምኡ ዝብል ኣሎ። ሓቂ እዩ። ኣነ እንታይ ይብል፣ ወላ ሓንቲ መዓልቲ፣ ክልተ መዓልቲ፣ ሰለስተ መዓልቲ፣ ኣርባዕተ መዓልቲ፣ ብዝከኣለካ፣ ወላ 10 መዓልቲ ደይከኣልካ ስኒ፣ ፍርቀን፣ ርብዐን፣ ሳልሳይ ኣፈ፣ ከምኡ እናበልና በብቑርብተይ ነብል፣ ከከም ዓቕምና፣ ከከም ክእለትና። ግን ንሓንቲ መዓልቲ ክንሓምቕ ኢና፣ ሓንቲ መዓልቲ እዕትካፍ ክንገብር ክንሓምቕ፣ ሓንቲ መዓልቲ 24 ሰዓት፣ 24 ሰዓት ምስ ረብል ዓለሚን። ሽዑ መቐረቱ ምስ ፈለጥናዮ ክንውስኸሉ ኢና። ወላ እዚ ዓመት እዚ ተለይኮነ ንዓመታ። ከምኡ እናበልና ነዚ ጀና እዩ። ተረዲእኩም ኣሎ? ጀና እዩ። ምስ ረብል ዓለሚን ጥራሕ ሓንጎልካ ክኸውን ከሎ፣ ኣእምሮኻ ኩሉ፣ ልብኻ፣ ሓሳብ ልብኻ ኩሉ ምስ ረብል ዓለሚን ክጥቕለል ከሎ፣ ካብዚ ኩሉ ሓሳባት ክትወፅእ ከለኻ ኣብ ጀና ከም ዝኣተኻ እዩ። ኣብዚ ከም ዝኣመሰለ ጀና ተኣቲና ኢና እማ ኣብ ጀና ናይ ኣኸራ ክንኣቱ ንኽእል። እዚ እዕትካፍ ልክዕ ከምዚ ዓብ ዘንቢል ኸይራት ትመልኦ ልክዕ ከምኡ እዩ። እዚ እዕትካፍ ድማ ከምኡ እዩ። ምስ ኣተኻ ኩሉ እዚ ኸይራት እዚ ትመልኦ ማለት እዩ። ጠብዓን ከም ክውን ዝኾነ ነገር ኣይለመድናን፣ ኣይለመድናን። ልምዲ የብልናን እዕትካፍ ንገብር። እወ ደይ ነብስኻ፣ ገሊኦም ዑለማ እንታይ ይብሉ፣ ወላ እውን እዕትካፍ ሙሉእ ክትገብር ዘይከኣልካ ስኒ፣ ያኒ ማለት ሲ ወለው ንሓንቲ መዓልቲ ክትገብር ዘይከኣልካስ፣ ወላ ፍርቂ መዓልቲ፣ 24 ሰዓት ምሽ ኣለና፣ ወላ 12 ሰዓት። ከከም ዓቕምኻ፣ ከከም ግዜኻ እንድዩ ሓደ፣ ካልኣይ ድማኒ ኣይለመድካን ስለ ዝኾንካ እንድዩ። ስለዚ እንታይ ንገብር? ወላ እቲ መዓልቲ ፍርቂ፣ ፍርቂ መዓልቲ ነብስና ከለምድ እዩ። ንዓመታ ሓንቲ መዓልቲ፣ ከምኡ እንዳበልና፣ ከምኡ እንዳበልና፣ ገሊኡ ሰብ ኣሎ፣ ማሻ ኣላህ ተባረከላህ፣ ዓመት ዓመት እዕትካፍ ይኣቱ። ስለዚ እዚ እዕትካፍ ንብሎ ዘለና ስኒ፣ እዚ፣ ሊኣኑ እንድሕር ኖርማል ኣለና ኮይንና፣ ነዚ ኩሉ ንብሎ ዘለና ሓንሳእ ሓንሳእ ክንርክበሉ ኣይንኽእልን ኢና። ግን ኣብ እዕትካፍ ክንከውን ከለና፣ ደሻቕለካ ስለ ዘይብልካ፣ ላ ቆልዓ ዝፅውዓካ የብልካ፣ ወላ ኣብ ስራሕ ኣይእዝዙኻ፣ ወላ ምስ ጎረቤት ኣይትዛረብ፣ ወላ ምስ ሓደ ኣይትዕልል፣ ወላ ምስ እንዳ ፍላን ኣይትኸይድ። ከምኡ ስለ ዝኾነ፣ ምስ ረብል ዓለሚን ጥራሕ ስለ ዝኾንካ፣ ኩሉ ኸይራት ቅድሚ ሕጂ እውን ክትገብሮ ዘይትኽእል ነበርካ፣ ሕጂ ክትገብሮ ኢኻ። ተስቢሕ ናይ 100 ትገብር ነበርካ፣ ምክን ኣብ 1000 ክትበጽሕ ኢኻ። እስትግፋር ናይ 200 ትገብር ነበርካ፣ ናይ ኣሽሓት እስትግፋር ክትበጽሕ ኢኻ። الصلاة على رسول الله صلى الله عليه وسلم، صلاة على النبي ኣብዚ ግዜ ክትረክብ ኢኻ፣ ተብዝሓሉ ኢኻ። ከምኡ እንዳበልካ፣ ከምኡ እንዳበልካ፣ ከምኡ እንዳበልካ፣ ሽዑ እንታይ ትኸውን? እቲ ስንቂ ንሕና ንብሎ ዘለና፣ እቲ ስንቂ ንፅዋዓሉ ዘለና፣ ካብ ክንጅምር ከለና፣ ቅድሚ መጀመርታ ረመዳን ስንቂ፣ ስንቂ ንብሎ ዘለና፣ እዚ ዓቢ ስንቂ ክነማላእ ኢና ኣብዚ ግዜ እዚ ማለት እዩ። ስንቅና እንድሕር በዚሑ ድማ፣ እንሻ ኣላህ፣ እቲ ኣብ ቅድሚ ረብል ዓለሚን፣ ራሕማ ናይ ረብል ዓለሚን ብቑዓት ክንከውን እያ፣ እንሻ ኣላህ። ብቕዓትና ናይ ራሕማ ናይ ረብል ዓለሚን በዚ ከም ዝኣመሰለ ኢና ከነብስ። ስንቂ፣ ብዙሕ ዝበለ ስንቂ ሒዝና ተቐሪብና፣ ረብል ዓለሚን ክርሕመና እዩ፣ ረብል ዓለሚን ክቕበለና እዩ፣ ረብል ዓለሚን ጀንኡ ከእትወና እዩ። نسأل الله سبحانه وتعالى بأسمائه الحسنى وصفاته العلى أن يوفقنا وإياكم لطاعته ولمرضاته. نسأل الله جل وعلا أن يوفقنا لاستغلال هذه العشر المباركات فيما يرضيه عنا. اللهم اهدنا فيمن هديت، وعافنا فيمن عافيت، وتولنا فيمن توليت وبارك لنا فيما أعطيت وقنا واصرف عنا شر ما قضيت. تقبل منا إنك أنت السميع العليم وتب علينا إنك أنت التواب الرحيم. سبحان ربك رب العزة عما يصفون وسلام على المرسلين والحمد لله رب العالمين. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. والسلام عليكم ورحمة الله وبركاته.